عدي سرحتني منجست خوينا أبحد قطر ناي كبرنا سرح تمدي بايا تسرح سنبرت أفتقوان الدي كنا نفتي استمدبت له عد مسكدت أتم مسارحتا تقبلوا أتعدي قطر سلزخونا أتم جزوتي بزوح دحننات زلوهم عين برون كان شلو حطور زبحال زي فلت ألا قطر عدية ستمدبت حنت خفلت خارع أبقو الناس رحت كتنبر جمرت يخون مبر عدي زقات أمات أقم أي سمو أي ورحي حنت ليتمس حادرت نزبحيتو يو أتتسرحلو زنبرت بوتا زنبرو محبر سب نسرحتنيا منقست زلوهم كبرت ولا قالو علن تخونه كفت قولاتات نايت بوتا زماتون بررت من عسيقن ببزحو يوم زركبلو عدي أفت جزا حدا ليتمس حدرت كافتن مسارحتا حنتي بين خند حريت فرحو خوينكس مساخن إن حدرنا كنا لهم دك تبلع عدي كنا حدا ليتي تصبغ سلاز حدرت من ما يكونن سلام جيلا بمحساب تسقم يبلون حدا ليتي تصبغ حديرة سلاز خونكو يغني لي بمال نخل ايت مشهد بين حدرت يخون مبر عدي مسمشي اتجزع كتعاص وخدبل من مخانو سيف اللد حدا جوبس بحيل دافئو بمئتاو عمتسا عكالاون سنع مراون محسيت بزحا بسنجي اتزنبرتو بوتا قطر مخانو سرد ألا سبيخون قلت إفا حكمنا اخترك بيك علتن كم إلو دما تنسنكات أما اتودي ايتفلتون يخون مبر اتزقات أما تسقم كبرا حليا تمرتا كسب اتود بزحات أمتات تعقيبا ولا كوان تتصنحت كونتات اتبوتا نتسقمك على عدي بتعقست تماحيرا تسقمات تتصاويرا سريحة كحلف الليلة زحسبتو حندبتكنا إذا كل عمت بدنقلات عقيبا دحر مصنح بزيت فلطو من إسي تعميزا كبراك تسأن تقددت دحرز عمت عدي زيت حسبا زيدلي تنتنسي كتحز تقددت باهلاو يخون زمنا وحكمنا فتنا قنا كساخ عليك علن حكمنا تسفى مسعنتلو باهلاو حكمنا ولا كون تفتنت أبطعنا تسقم كم مفتار حليفو كابتنسي كنا قفاقنيك علن حق تفتقو خوين دمع ورح مولدي أخيلو مناتو أحوات كتولد كعلت أنا حزي أدمي إسران حموشتانية مسعي ما انتا خوينا استولدت حفتي اللتني عبونا ينفلتن أقرا من قدوك حل فيو إذا كله تسقم قبل على الدي بزحولا بزز تلعلن عدي تحرق نبرت دق مني يخبلن سبعيكي أبي يالو مني بحال زبلو حطوتات كل علن تلو عزيايا اتربش سنبرت بزم مخنات دما حيال نيرأس جنقت نبرا قولؤت كوينا ولا مشتراك تكافلنا عيتخال كل جزا مشت كنا بخلتي أوقونا حقيفاتنا داكيسا أن حلوت تنبئن حزني سمع النبرا ولا يخونكنا نمنتاي أنا يا خمس جيرك زي بلاني نمنتاي ندقوقوا سمو بأنك فلتا زي قبر كالي أي مدى لخلونكو دقعي أبو أن انتز فلتا تسم بلاني ناتي هيوت ما وروماي حدا جزا تبلاشيو النابلت بينات الزارب نبرت مقبن عنا هيبا نساقن شوحاتات عجيو نفسها بتأميتن بجنكتن تقرف عنا برت ناي مقبي يخون ناي مرققع منفسي نبران كنا أبشو عتا عمتنا اندحلنا يا بموت استفليتنا نحنا أبونا خيفلتنا مترافنا خي أكل عديناون بسنك استفد زما قفئي كنسئنا تقددنا بدحر موتدينا أفتا زقدفتنا قزا بيننا ترفنا كفو زرأيو جبارات اتعدي نخلتنا أحوات بموساد ننداسب أباقي إن حلنا خنعب قبرو نابرا قطر كن اللامر قدم كونا كله خيلنا عبينا اتزعبنا اللو قزا كافت الديت سرح اللو زنبرت ناب كتما وسن سقربايو
እንስሳ ነይረንኦም ሕርሻ እውን ስለ ዝነበሮም እምበር ዳርጋ ከተማ እዩ እቲ ገዛ ውላድ ዝበሃል ኣይነበሮምን። ንዓና ከም ደቆም ሓቂፎም ከም ወለድና ኮይኖም ያዕበዩና። ክልቴና ኣሕዋት ብፍቕሪና ንነብር፣ ሓሳባትና ተመሳሳሊ እዩ። እንዳዕበና ምስከድና ከም ቃሕታና ከተማ ንኸይድ ነርና። እቶም ዘዕበዩና ገዛ መስኖ ስለ ዝነበሮም እቲ ፍርያት ክንሸይጥ ምስቶም ገዛ ሓቢርና ንዕዳጋ ንኸይድ ነርና። በዚ ምኽንያት ድማ እቲ ከተማ ተላመድናዮ። ብዙሕ ሰብ እውን ዛንታና ክፈልጥ ከኣለ ሞተዲና ኩነታት ኣተዓባብያና ብምፍላል ድማ ዝሕግዘና ሰብ ብዙሕ እዩ ዝነበረ። ንምዃኑ ኢና ኣብ ሓደ ገዛ ተዓቂብና ንነብር ነርና እምበር ሓጋዚና ብዙሓት እዮም። ኩሉ ሰብ ፀገምና ርኡ ይድግፈና ነይሩ። ዝሰኣናዮ ይነበረናን ግና ኩነታት ኣዴና ንኩሉ ሰብ ክሓዝን ገይርዎ እዩ። ንዝኾነ ሰብ ንምቅርራብ ንምእማን ኣይንፅገምን። ኩሉ ሓውና ኩሉ ፈታዊና እዩ። ኣብቲ ኸይዲ ግና ኣነ ሓደ ነጋዳይ ወዲ ክላለ ጀመርኩ። እቲ ወዲ ድማ ኩሉ ግዜ እቲ ዝፈረየ ናይ መስሎ ኣስቤዛ ይገዝአና ነበረ። ተቐቢሉ ድማ ይነግደሉ እዩ። በዚ ስራሕ ምስ ተፋለጥና ርክብና ክዓቢ ክኣለ ኩሉ ግዜ ናብኡ ንኸይድ ይደሊ ነይረ። ረኺበ ድማ ክንፃወት ንውዕል። ክፍልየና ይደልን ከይተረድአኒ ፍቕሪ ሓዘኒ። ንሱ እውን እንድሕር ዘይተራኺብና ይጭነቕ። ንሓፍተይ እውን ናበይ ከይዳ ሓፍቲ ኽኢሉ ይሓታ። ብጣዕሚ ዝጭነቐለይ ኣተዓባብያይ ህይወት ዛንታይ ክዕልሎ እንተለኹ ምሕር ተደነቐ። እቶም ዘዕብዩኒ ገዛ ወለደዮም ዝመስልዎ ነይሮም። ኩሉ ግዜ ክረኽበንን ክሕግዘንን ድማ ስለ ዝነበሩ ንኽልቴና ኣሕዋት ከም ሓውና ኮይኑ ይድግፈና። እቶም ዘዕበዩና ገዛ እውን ዓሚልና ስለ ዝኾነ ክላመድዎ ክኣሉ። ከምኡ እናበልና ድማ ናብ ፍቕሪ በፂሕና። ሓዊ ይኹን ኣቦ ስለ ዘይነበረኒ ሕርፋን ኣቦን ሓውን ብቐሊሉ ኣሚነዮ ክቐርቦ ገበረኒ። ብጣዕሚ ለዋሂ ዝነበረ ሓፍተይ እውን ከም ኣቦ ኣያ ትሪኦ። ንሱ እውን ብጣዕሚ ዝከናኸነና። ሓፍተይ ትኹን ዋላ ማሓዙተይ እቶም ዝዓበኹሎም ገዛን ምስ ዝወዲ ዝነበረና ፍቕሪ ሪኦም ሓዳር ንኽገብረሉ እዮም ዝነግሩኒ። ይኹን እምበር ኣነ ንሓዳር ዋላ እንተሓተትክዎ እንተንሱ ግና ንፅናሕ ይስብለኒ። ኣብ ቀረባ እዋን ክምርዐወኪ እየ ንእሽተን ተጸበየኒ ዝውዳእ ጉዳይ የለኒ ብምባል ግዜ ይደፍእ። ሓደ መዓልቲ ግና እዚ ኣፍቃሪየ በዓል ሓዳርን ኣቦ ክልተ ቆልዑትን ምዃኑ በጻሕክዎ። ቅድሚ ሕዚ ብዛዕባ እዚ ጉዳይ ነጊሩና ይፈልጥን ኣሚነዮ ስለ ዝነበርኩ ብጣዕሚ ሓረቅኩ። ሓፍተይ እውን ልክዕ ከመዲኣ ዝሞተታ ሓዘነት። በዚ ምኽንያት ድማ ርክብ ክልቴና ተቋረፀ። ውሽጡ ከይፈለጥኩ ኣብ ፍቕሪ ክጥሕል ዝገበረኒ ኣፍቃሪየ ብኸምዚ መልክዕ ተፈለኽዎ። ክልምነኒ ክቐርበኒ እቲ ጉዳይ ከርድአኒ ፈቲኑ ኣነ ግና ይተቐበልክዎን። ሓዳርካ ኣላዕል ደቅኻ ድማ ኣዕቢለ ተሰናበትክዎ። በዚ ዝተለዓለ ድማ ኣፍቃሪየ ሓመመ። ምስ ሓመመ ድማ ናይ ክልቴና መሓዙት እናመፁ ከም ዝሓመመ እቲ ዝነበረና ቅርርብ ዘኪረ ድማ ክጥይቆ ከም ዘለኒ ይነግሩንን ይደፋፍቁንን። ሓፍተይ እውን እቲ ፀገም ክርድአሉን ክሕግዞን ትመኽረኒ። ኣነ እውን ምኽኣል ኣብኒ ረኺበ ዘራረብክዎ። ምስ ተራኸብና ብዛዕባ ሰበይቱ ክዕልለኒ ጀመረ። መጀመርታ ዘይፈልጣ ከም ዝነበረን ብስራሕ ምኽንያት ከም ዝተራኸቡን ባዕላ ቅርርብ ብምፍጣር ድሌት ክህልዎ ከም ዝገበረትን ኣብ ዕዳጋ ከም ዝረኸበቶ ንሳ ካብኡ እንዳወሰደ ተስቤዛ ብምሻጥ ትመሓደር ከም ዝነበረት ንሱ ድማ ሰሪሓ ክትምልሰሉ የልቅሓ ከም ዝነበረን ብዙሕ ግዜ ብምውሳድ ብተደጋጋሚ ትልቅሐሉ ስለ ዝነበረት እቲ ልቃሕ ክትመልሶ ከቢድዋ ነይሩ። ንሳ ግና ከምዚ ከበዳይ ነገረቶን ፀኒሓ እዚ ንኸይትምልስ ክትብል ካሊእ ፅቡቕ ስራሕ ናይ ኣትክልቲ ስለ ዝነበሩ ሓፍቶ ሪኣ ድማ ንሓዳር ፅሚዳቶ። ብዕዳጋ ዝተጀመረ ርክቦም ናብ ገዝኣ ብምኻድ
ቡና ምስታይ ይኹን ምግቢ ምብላዕ ከምኡውን ሓዳር ስለ ዘይነበሮ ቀስ ብቀስ እናተላመዱ ምስ ተቀራረቡ ድማ ፍቅሪ ክሕዞን ክፈቷን ከም ዝኽኣለ ድሓር ግን ምስ ተመርዐዋ ወርሒ ከይገበረ ከም ዝጸልዓን ይነግረኒ። እቶም ንኡ ዝረአዩ ጎረባብቱ ክሕዝን እናበሉ ክሓሚዎን ምሽግን እንዳበሉ ከንፈሮም ክመጡሉን ይዕዘብ። ግልፂ ቀሪቡ ዝነገሩ ግን ኣይነበረን። ዝኾነ ግዜ ግና መስተፋቅር ኣስሪሓ ሓዳር ከም ዝገበረትሉ ቅዱሳት ሰባት ነጊሮምኒ በለኒ። ስለዚ ካብዚ ዘለኽዎ ፀገም ንኽወፅእ ሓግዝኒ ኣድሕነኒ ብምሃል ለመነኒ። ኣነ ብዘይፈልጦ ጉዳይ ምስኣ ዝነብር ዘለኹ ንኣኺ ካብ ዝቀራረብ ምሳኽዩ ፍቅሪ ሒዙኒ ካብ ኣነ ክፍለ ግን ኣመናይ ከቢዱ ንሰሎ በጃ ክሓግዝኒ ክብል ለመነኒ። በቲ ዝነበሮ ኩነታትን ተጓንፎን ስለ ዝሓዘንኩ ወላ እኳ ካብ ሰበይቱ ክፋታሕ ኣይንሕሰብ፣ ወላ እኳ ሰበይቱ ንረብሓ ክትብል ህይወቱ ኣብ ሓደጋ ተውድቆ ዝወለዶም 2 ቆልዑ ገዲፉ ክፈላለ ግን ኣይመረፅኩን። ካብቲ ዝነበሮ ከናግፎ ክሕግዞ ብፅኑዕ ለመነኒ። ኣነ ግና ኣብ ጉዳይ ሰበይትኻ ዝምልከት ንዓይ ኣይተእትወኒ ብምሃል ኣበኽዎ። ሰበይትኻ ትፃዕረልካ ኣነ ኣይምልከተንን ብምሃል ገደፍክዎ። ይኹን እምበር እዛ መንቲ ሓፍተይ ክሰምዖ ከም ዘለንን ካብቲ ፀገም ከናግፎ ክሕግዞ ትደፋፍዐኒ። ኣነ እውን ኣፈይ ደኣ ይዛረብ እምበር ልበይ ግን ኣመናይ ዘፍቅሮ ናብ ሓደ ፀበል ሒዘዮ ይኸይድ። እቲ ዝበለኒ ኩሉ ብሰበይቱ ከም ዝተገበረሉ ክናዘዝ ጀመረ። ካብቲ ዝነበሮ ሕማም እውን ድሕሪ እዋን ክድሕን ከኣለ። እታ ሰበይቱ እውን ናብ ፀበል ምኻዱ ምስ ፈለጠት በቲ ኣብ ልዕሊ ሰብኣያ ዝገበረቶ ጥፍኣት ተጣዒሳ ናብ ቤተ ክርስቲያን ከይዳ እቲ ዝገበረቶ ኩሉ ክትናሳሕ ከም እትደልን ንሰብኣያ ስለ እትፈትዎ ብመስተፋቅር ጌራ ናይ ባዕላ ክኸውን ከም ዝገበረቶን ተዛረበት። ንሰብኣያ ይቕሬታ ሓቲታ በደላ ክሓድገላ ምእንታ ሓዳራን ፍቕራን ክትብል ከም ዝገበረቶ ኣሚና ምስኣ ንኽነብር ወላ እንተለመነቶ እንተንሱ ግና በቲ ተግባራታ ኣዝዩ ሓዚኑ ምስኣ ክነብር ከም ዘይደልን ብዘይካ ድሌቱ ቀይዳቶ ምንባራ ኣዝዩ ስለ ዝተሰምዖ ተፈላለየ። በዚ ድማ ሓዳሩ ተፋትሐ። ንዓይ መፂኡ ድማ እቲ ኩሉ ዝገበር ኩሉ ብምስጋን ከም ዘፍቅረንን እቲ ቅድሚ ሕዚ ዝነበሮ ህይወት ብዘይናቱ ድሌት ከም ዝነበረን ንኽምርዓዎን ንዓይን ንሓፍተይን ካብ እንዳሰበ ውፅኡ መማሓደሪና ዝኸውን ስራሕ ክኸፍተልና ቃል ብምእታው ይሓተኒ። ኣነ ግና በቲ ሓደ ገጽ ዓርሰይ እንተኽኢለ ሓፍተይ ካብ ጽግዕተኛ ምዃነ ድሒነ ናይ ባዕላ ህይወት ክትምስርት ኢለ ሕራይ ክብሎ ይሓስብ። ብዘይንሱ እውን ኣነ ካብ ልበይ ዘፍቅሮ ግና ድማ ኩነታት ሓዳሩን ደቁን እንተሓስብ ከለኹ ንሰበይቱ ይቕሬታ ተቐቢሉ ምስ ሓዳሩ ክቕፅል ዳ እምበር ሰብ ሓዳር ኣፋቲሐ ምስ ኣቦ 2 ቆልዑ ናብራ ክምስርት ኣይደልን። ይኹን እምበር ማሕዙተይን ቤተሰበይን ግና ንሱ ንዓኽዮ ኣፍቂሩ ስለዚ ንዓኽ ድማ ክትሰምዕዮ ስለዚ ንስኽ ድማ ክትሰምዕዮ ይግባእ ብምባል ይደፋፍኡን ኣለዉ። ስለዚ ፍትዋት ቤተሰብ እንታይ እንተገበርኩ ትመኽሩኒ? ምስኡ ክኸውን ዶ ዋላስ ይትረፈኒ? ሓሳብ ርኢቶኹም ንዓይ ገዳሲ ስለ ዝኾነ ኣብ ናይ ኮመንት መፅሓፍ ቦታ ግደፉለይ ከንብቦ እየ።